ሜዳ እኮ ተወሊደ እየ እምበር ኣብኡ ዳርጋ ትምህርቲ ኣይጀመርኩን። ኣብ ኣስመራ እየ ትምህርቲ ጀሚረ 91 ምስ መጻኹ። ግን ቁሩብ ናጽነት ኣለዎ ኣብ ሜዳ ምዕባይ። ወላ እታ ንእሽተይ ካብ ተወሊድካ ኣብኡ ቁሩብ ቴክስ ስጉም ከለኻ ኮንፊደንስ ትገብር ኢኻ። ርእሰ ምትእምማን ትገብር ኢኻ። ኣብ ኣርት ኸዓ፣ ኣብ ተዋስኦ ኸዓ እንድሕር ርእሰ ምትእምማን ኣለካ፣ ንዝኾነ ነገር ፊት ንፊት ክትገጥሞ ኣይጽግመካን እዩ። ሕጂ ከምኡ ብልጫታት ኣለዎ። ብዙሕ ኣብ ሜዳ ዝተወለደ ሰብ ሕፍረት የብሉን፣ ኣይሓፍርን እዩ። ምስ ሰብ ክትዕልል፣ እቲ ምስ ሰብ ዘለካ ናይ ምዝርራብ ነገር ገለ ኣይከብደካን እዩ፣ ንዝኾነ ነገር ክትብሎ ቀሊል እዩ። እንታይ ትዝክሪ ቁሩብ ኣብቲ ንእሽቶ ካሪክ? ኣነ ከማን ተፈታዊት እየ ነይረ። ከምኡ እየ ነይረ፣ ውዒ ዝበልኩ፣ ውዒት ደይኮንኩስ ከምዚ ከምኦም እቶም ደቂ ተጋደልቲ እዮም። እወ፣ ከምኡ። በቃ ኣይሓፍርን እየ ነይረ። ንዝኾነ ነገር ዝደለኽዎ ይሓትት፣ ዝደለኽዎ ነገር ክረኽቦ ኣለኒ። ብፍላይ ንስቲፋኖስ ነቦይ ማለት እዩ። ዝደለኽዋ ነገር ከምጻለይ ከም ደለዎ ይእዝዞ፣ ምስኡ የዕልል፣ ጽቡቕ ርክብ ምስኡ ወላ ምስ ኣደይ። ኣይሓፍርን እየ ነይረ ቆልዓ ከለኹ። እንዳ ዓበኹ ምስ መጻኹ ኣብቲ ማሕበረተሰብ ናይ ኣስመራ ምስ ኣተኹ ግን ቶታሊ ተቐይረ። ካልእ ሰብ ኮይነ። ቆልዓ ከለኹ ዝፈልጠንን እንዳ ጎቦስኩ ምስ ከድኩን ክልተ ሰብ እየ ኮይነ። ኣብ ኣስመራ ዝነበረ ሰብ ቁሩብ ከምዚ ዝበልካዮ ነቦሓጎኻ ኣቦሓጎይ ክትብሎ። ሕጂ ኣነ ሕጂ ንመምህረይ መምህር ኢለ ክጽውዖ ኣብኡ ኣዚለ ኣብቲ ናይ እንዳ ህጻናት ነይረ ቁሩብ መምህር ኢልካ ኣይኮንካን ትጽውዖ፣ ብሽሙ ኢኻ ትጽውዖ። ኣብ ክላስ ሕጂ ንዓኣ ክትኸብደኒ ነይራ። ናይ ስድራ ዕላል ካብ ጀመርክ ግን ዘይሓተክ ብዛዕባ ስድራ። ኣቦይን ኣደይን፣ ወላዲየይ እስጢፋኖስ ድራር በሃል፣ ኣደይ ከዓ ንግስቲ ወልደማርያም። ኣብ ሜዳ ነርና ብሓንሳእ፣ ኣብኡ ተወሊድና፣ ናጽነት ኮይኑ ከዓ ብሓንሳእ ንኣስመራ ኣቲና። ሕጂ ኣነ ካብ ኣስመራ ምስ ኣተና ኣብ ከባቢ ዩኒቨርሲቲ ዓብየ፣ ባጋልያኖ ስጋብ 2004 ኣብኡ ነርና። ድሓር ከዓ ገዛ ቀይርና ንባደሮ። ሕጂ ኣብኡ ኣለዉ ፋሚለይ። ክልቲኦም ኣለዉ። ኣለውኒ። ኣያ፣ ሓሙሽተ ኣሕዋት ኣለውኒ። ኣነ ካብ ላዕሊ ንታሕቲ መበል ሓምሸይቲ እየ። ምናእሰይ ሓንቲ ቆልዓ ኣላትኒ። ኣብ ድሕሪ ናጽነት ዝተወለደት። ትፈትዎ ናይ ኣምላኽ ማለት፣ ከም ምናእሰይ እወ። ትፈትዎ ናይ ተዋሳኢ ክትከውን። ስነ ጥበበኛ ገለ እቲ ናተይ ስራሕ ትከታተሎ እያ፣ ትሕግዘኒ እያ። ናብ ሓደ ሓደ ስራሕ ተእትዋ ፍትን እያ። ኣነ ኣዝየ ዝፈትዎ እዚ ናተይ ሞያ። እወ። ሕጂ ንዕኡ ምሳይ ስራሕ፣ ሓንቲ ስራሕ ንእሽተይ ክፈትዎ ገለ ክደሊ ፍሉጥ ሰብ ምዃን ኣይፈቱን እየ ትብለኒ። ዝኾነ ኮይኑ ሕጂ ፍልጥቲ ሰብ እንዲኺ ኮንኪ መረብ፣ ሕጂ ቅድሚ ሕጂ እውን ተሓቲትኪ ኢኺ፣ እዚ ብኸመይ ኣቲኽዮ? ሓደ ሓደ ግዜ ሞያኻ ስሒትካዮ ትጸንሕ ዲኻ? ኣብ መጀመርያ ስፖርታዊት እየ ነይረ። ቮሊቦል እየ ዝጻወት። ሕጂ ፈትዎ ነይረ ንስፖርት። ኣጋጣሚ 11 ዝናተማርኩ ከለኹ ካብ ትምህርቲ ተፈዲሰ ኣብ መንገዲ ናይ ማይ ባሻው ባስ እንዳተሰቐልኩ ከለኹ እዩ ደራሲ ረኺቡኒ። ምስ ኣይዳ ትበሃል መሓዛይ ነይራ። ንሱ ደድሕሬና ይመጽእ ይዛረበኒ። ከምዚ ኢለስ ፊልም ክሰርሕ። ኣሰንቢደ ምሽ እንታይ ዝብለኒ ዘሎ? ዓብዩ ነይሩ። እዋ። ኣነ ንእሽተይ እንደበልኩ ስለ ዝበለንስ ንምንታይ ከምኡ ኢልካኒ ኢለ። ንምንታይ ማለት ንዓይ ንምንታይ ከምኡ መሪጽካ? እታ ጽሕፈተይ ካብ ብጽሕፋ ነዊሓ ገይራ። ሕጂ እታ ኣብ ርእሰይ ዝነበረት ጓል ንስኺ ኢኺ ትብለኒ። ኣነ ከምኡታት ፈቲነ ኣይፈልጥን። ግን ኣብ ውሽጠይ ኣለኒ ከምዚ ቆልዓ ከለኹ ነቶም ጎረባብተይ ኣኪበ እዋ። ከምዚ ይደርፈሎም፣ ተዋስኦ የርእዩ ገለ ነይረ። ግን ኣይክእሎን እየ ኢለዮም። ደሓን በጃ ምስ ኣበኽዎ መቸም ይቆጽረኒ፣ ምስ በዓል ጀንደ ግዜ ነሽ ገለ ምስ በለኒ ሽዑ እዋ። ኣብ ሜዳ ኣብ ሰላም ኢልኪ፣ እዋ። ስለ ዝርኢ ዝነበርኩ ምስኦም ምስራሕ ነገር ኢና። ሰዓት 4 ሲነማ ኣሎ። ኣስመራ። ኣስመራ ይቆጽረኒ ናብኡ። ኣብኡ ምስ ረኸበኒ ተሓጒሰ። ጀንደ ምስ ረኸብክዎ ግዜ ነሽ ብጣዕሚ ተሓጒሰ። ድሓር እታ ስክሪፕት ምስ ሃቡኒ ብጣዕሚ ብዙሕ እዩ። እዋ። ሜን ካስት እየ ነይረ ኣብኡ። ከመይ ገይረ? ጨቃ ጻወት ነይረ ይብል። ኤኒወይ፣ ከም ደይሕለት እየ እዋ። በጥበጥ እንዳበልኩ ጀሚረ። እዋ፣ እዋ። ታንታን ነይሩ ምሳይ ኣብኡ። ብጣዕሚ ዝተሓባበረኒ ሽዑ። ምኽንያቱ ኣነ የትክኾም ነይረ፣ ኣይመጽን እየ እቲ ትሬኒንግ ስለ ዝፈርህ ዝነበርኩ። ድሓር ግን ንሱ ኣብቲ ትርፊ ግዜኡ ኣብ ሓደ እንዳ ቦታ እንዳ ሻሂ ወሲዱ፣ ኣጆኺ፣ ከምዚ ክኸውን፣ ከምዚ እዩ፣ ከምዚ፣ ከምዚ። ኩሉ የርእየኒ ነይሩ። ሕጂ ሽዑ ቁሩብ ትሬኒንግ ከብኩር ጀሚረ፣ ብዙሕ ኣይግደሰሉን ነይረ። ከሸግሮም ምስ ጀመርኩ ዳብል ካስት ገይረ ካልኣይቲ ጓል። እቲ ናተይ ቦታ። ደራሲ ግን ክገድፋ እየ እምበር እሳ ክትሰርሕ ኣለዋ ኢሉ ገዲፈኒ። ሕጂ እንታይ እዩ ፍስሃ ለምለም ይኹን ዝብል? ኣነ ከዓ መጀመርታ ዝፈልጠኪ ከዓ በታ ቀታሊ ስሕበት እየ። እወ፣ ቀታሊ ስሕበት ኣብዚ ደገ ኣብ ኣሜሪካ ብዙሕ ስለ ዝተሸጠት እቲ ዝነበረ ሰብ ብDVD ርእይዋ ብዙሕ። ሽዑ እዩ ዳርጋ DVD ምርኣይ። ብDVD ክሰርሕ ከለኹ መጀመርያ እየ ፈሪሐ እምበር፣ ድሓር እቲ ሞያ ናተይ ምዃኑ ፈሊጠ እየ ኣብቲ መስመር ኣትየ ሽዑ። በቃ ናተይ ኢልኪ እየ ድሕሪኡ። ሕራይ ናትኪ እንተዘይከውን ከ መረብ እንታይ ምመረጽኪ ነይርኪ? ካልእ ሞያ እንታይ ምተረኣየኪ? ዋይ፣ እዚኣስ ኩሉ ግዜ ወላ ንነብሰይ እየ ዝሓታ። ተዋሳኢት ተዘይከውንሲ እንታይ ምኾንኩ ኢለስ ይሓስብ እየ ኩሉ ግዜ። ዶክተር ምዃን እፈቱ እየ። ከምዚ ሕሙማት ህፃናት ምሕካም፣ ደቂ ኣንስትዮ ከሕርሰን ባዕለይ ኣዝዩ ደስ ዝብለኒ ነገር። ንፅጉማት ግን ጨካን ከ ኣይኮንኩን፣ ከሕርሰን ኣይክእልን እየ። ወላ ክሓርሳ እንድሕር ርእየን እየ ምስአን ይደናገፅ እየ። ህፃናት ክሓሙ ከለዉ ወላ ሰብ ተቐንዝዩ ሕክምና ክሪኦ ከለኹ፣ ዋይ ዶክተር ኮይንካስ ከምዚ ትገብረሉ ገለ። ግን ኣነ ንባዕለይ መርፍእ ክውጋእ ይፈርሕ። ሕጂ ኣይክእሎን እየ እምበር ክፈትዎም። ኣብ ሕክምና ምስራሕ ደስ ዝብለኒ። ሽዑ እቲ ክጀማምሮ ከለኺ ዝነበርክዮን ሕጂ ግን ተዋድርዮ ከለኽን፣ ብፍላይ ማለት ኣብ ልቦናኺ እንታይ ይረኣየኪ? ሽዑ እንታይ ከመይ ኣብ ቅድሚ ህዝቢ ከመይ ኣቃርባ ነይሩኪ? ሕጂ ዘለኪ ብስለት ክተዋድርዮ ከለኺ? እዎ፣ ይፈላለ እዩ። ምስቲ ዝኸዶ ተመክሮ ብዙሕ ነገር ኢኻ ትልወጥ። ክንጅምር ከለና ኣነ መንእሰይ ነይረ፣ ሽዑ ንእሽተይ ነይረ። ሕጂ ደሓን ኢኻ። ብዛዕባ ኣርቲ ጥራሕ ኢኻ ትሓስብ ሽዑ። ከመይ ጌርካ ትምዕብል፣ ከመይ ጌርካ ነቲ ሞያኻ ጽዒርካ ኣብ ዝለዓለ ደረጃ ተብጽሖ፣ ከመይ ትቐርብ፣ ብኡ ኢኻ ትሓስብ። እንዳዕበኻ ክትከይድ ከለኻ ግን ብዙሓት ነገራት ደሕስቡኻ ይመጹ፣ ኣደንዝዝ እንዳበሉኻ እዮም ዝኸዱ። እንዳደንዘዝካ ኢኻ ትኸይድ። ከም መረብ ኮይንካ ፍቕረኛ ወይ ናይ ፍቕሪ ብጻይ ክትረክብ ማዕረ ክንደይ ቀሊል ወይ ከቢድ እዩ? ከምታ ተዋሳኢት መረብ። ተረዲእኹም። ከምታ ተዋሳኢት መረብ። እወ፣ ማለት ከምቲ ትደልዮ ኣይትረክብን ኢኻ። ምኽንያቱ ኣርቲስት ብፍላይ ንጓል ኣንስተይቲ ኣብ ሕጂ ሓይሽ ቁሩብ ሕብረተሰብና ቁሩብ እንዳነቕሐ ብዛዕባ ኣርቲ ዘለዎ ኣፍልጦ እንዳሰፈሐ መጺኡ እምበር ከም ሓንቲ ተዋሳኢት ጓል ከም ሓንቲ ሞያዊት ገይሩ ዘይወስደሉ ግዜ ኣሎ። ገለገለ ብምሉእ ሰብ ሕጂ ይርድኦ እዩ፣ ህዝቢ ይርድኦ እዩ። ሓንቲ ተዋሳኢት ማለት ክብሪ ይህበና፣ ይፈትወና፣ ብዙሕ ነገራት ሕጂ ተቐይሩ። ግን ንሓንቲ ተዋሳኢት ከም ካልእ ዓይነት ሞያ ዘለዋ ገይሩ ሰብ ይቆጽሮ። ወላ እቲ ምሳኻ ብሪሌሽን ብፍቕሪ ክቑረን ዝደሊ ወዲ ተባዕታይ እቲ ዘረባታት ናይ ሰብ ወላ 1000 ግዜ ይጻወሮ ይኸብዶ እዩ። ይኸብዶ እዩ። ግን ሓደ ንፉዕ ከዓ ክትረክብ ኣለካ። ንኹሉ ተጻዊሩ ንዓኻ ዝፈልጠካ። ኣነ ብናይ ኩለን ምሳይ ዝሰርሓ መሳርሕተይ ክዛረብ ከለኹ ብጣዕሚ ዋላ ኣብቲ ህይወተን ኣካይደአን ናብረአን ኣርቲስት ብጣዕሚ ንህይወተን ዝቃለሳ ኣዋልድ ልዕሊ ወዲ ተባዕታይ ዝሰርሓ እየን። ሰሪሐን ገዝአን ዝሕግዛ ሞየአን። እሱ ይኮነ እንተ ሓቂ ሰብ ከማርረካ ይኽእል እዩ። መፂኡ ምስ ረኸበካ ግን ሓደ ሓደ ግዜ ሰባት ካልእ ናትካ ነገራት ሰሚዖም ይፀንሑ። ክንደይ ዝኸውን ዘይናትኪ መፅኣኪ ማለት? ብዙሕ። ኩሉ ምሩር ሽም ኣሎ። ኩሉ ናተይ ኩሉ እየ ዝብል ኣነ። ምክንያቱ ነብስኻ ንስኻ ኢኻ ትፈልጣ። እንታይ መድሃኒቱ? ሸለል ምባል ወይስ መልሲ ምሃብ? ንኹሉ ሰብ ኣነ ከምዚ እየ እንዳበልካ ክተረድኦ ግዜኻ ምጥፋእ እዩ። ግን ምስ ቀረበካ እቲ ሰብ ሓደ ሰብ ተፈሊጥካ ብዛዕባኻ እንድሕር ተዛሪቡ እቲ ፀፅቡቕ ናትካ ሰብ ኢኻ። ኣነ ሰብ እየ፣ ሙሉእ ሰብ የለን። ትጋገ ኢኻ፣ ይጋገ እየ። ግን ንስኻ እንድሕር ፈሊጥካ ነቲ ህይወተይ ከመይ ዓይነት ሰብ እየ ጌርካ ንክንደይ ወላ 10 ሰባት ይኣኽሉኻ እዮም ብዛዕባኻ ፅቡቕ ዝዛረቡ። ክንደይ ዝኾና ሙቪታት ሰሪሕኪ፣ ፊልምታት ሰሪሕኪ ኣለኺ ትፈልጥዮ ዶ? ተሰሪሕክየን ከዓ ዘይወፃ ከዓ ኣብኡ ከለኺ ሕፅር ኣቢልኪ። እዋ፣ ድወፀ 50፣ 55፣ 60 ይኸውን ድወፀ። ደይወፀ ከዓ ኣለኒ ከምዚ 25፣ 20 ዝኸውን ዝሰራሕክዎ ናይ ፊቸር ፊልም። ሕራይ ሕጂ ናይ መፃኢ ህይወትኪ ናይ መጨረሻ ሕቶ እዩ፣ ሰዓት ኣኽለና ኣላ። እንታይ ትገብሪ ኣለኺ? ንምንታይ ኣለኺ? ምናልባት ቀፃሊ ህይወትኪ ይመስል። ሕጂ ቀፃሊ ህይወተይ ኣብ ትሕቲ ፈጣሪ ማለት እዩ። ክሰርሕ ይሓስብ እየ ብዙሕ። ኣብቲ ሞያ ከይወፃኹ ድሕሪ ዕድል ረኺበ ብኡ እውን ክመሃር እደሊ እየ ካብኡ ከይወፃኹ። ፀፀር ከመይ እያ? ካብተን ዓበይቲ ፊልምታት ድያ ንዓኺ? እዋ፣ ኣዝያ ፍልይቲ እያ። እዛ ኣነ ሒዝያ ዝነበርኩ ጠባይ ፍልይቲ እያ፣ ውዕይቲ እያ እታ ቆልዓ። ካብቲ ናተይ ዕድመ ወሪደ ነሳሕቲ እየ ሰሪሐያ። ብዙሕ ነገራት ነዘን ካብ 18 ክሳብ 25 ዘለዋ ደቂ ኣንስትዮ ክመስል ጽዒረ። ብኸምኡ ከዓ እቲ ሰብ ተኸታቲልዋ። ኣብኡ በቲ ናይቲ ሓይሊ ናይቲ ደራሲ መስለኒ እቲ ሰብ ብዙሕ ተኸታቲልዋ። ክሰርሕዮ ዘይትደሊ ጸባያት ወይ ካራክተር ኣብ ፊልም እንታይ? ኩሉ ክሰርሖ ደልየ፣ ግን ከምዚ ጨካን ኮይነ ክሰርሕ ገለ ብዙሕ ይፍትን እንዴ፣ እቲ ዝደልዮ እዩ። ጨካን እሞ ትገድፍሉ ዲኹ ነገር? ካልእ ዓይነት ጨካን እቲ ናይ ምፍላጥ ኣንታጎኒስት፣ ከምዚ ሕጂ ኣብ ሓደ ፊልም ሓደ ፓራለል ዝኸይድ ምሽ ኣሎ። በዚ እቲ ጥዑይ ሰብ ክኸይድ ከሎ፣ በዚ ከዓ እቲ ተቐናቓኒ ናቱ ይኸይድ። ሕጂ ከምኡ ሓንቲ በዚ ብሓንቲ ኮነት ጓል ሒዝካ፣ ብኸምኡ ሕጂ ብዙሕ ስራሕ እኸስር ነይረ ኣብ ኣስመራ። እቲ ናይ ተቐናቐን ቦታ ይብሎም ምሽ፣ ኖ፣ እስኺ ብዚኣ ክትኮኒ። ካብ መጻኺ ዝኾነ ክትብልዮ ትደሊ ነገር ክህበኪ ዕድል ብኡ ክንዓጹ። ኦኬ፣ ያኔለይ። ኣነ ክብሎ ዝደሊ ነተን ኣብ ኣርት ዘለዋ ደቂ ኣንስትዮ፣ ወላ ንብሕጂ ክኣትዋ ዝደልያ፣ ኣብቲ ሞያ ኣርት ከም ኖርማል፣ ስነ ጥበብ ከም ዝኾነ ዓይነት ሞያ እዩ። እቲ ዝኸበረ ሞያ እዩ፣ እቲ ድጠዓመ፣ እቲ ፍቕሪ ዘለዎ እዩ። ብቐሊሉ ከማን ኣይርከብን እዩ። ሰሪሕካ ርሂጽካ፣ ኣነ ሰሪሐ ርሂጸ ተማዊተ እየ ኣብዚኣ ንእሽተይ በጺሐ ኣለኹ፣ በጺሐ። ስለዚ ክትጽዕረሉ እንድሕር ሒዝካዮ፣ ተጀሚርካዮ፣ ብናይ ዝኾነ ይኹን ብጎንታት ዝመጹ ነገራት ከይተተንከፍካ፣ ኣብቲ ዕላማኻ፣ ዕላማ ክትሕዝ ኣለካ፣ ክትበጽሖ ኣለካ። ሕጂ ኣነ ኣብ መወዳእታ በጺሐ ኣይኮንኩን፣ ግን ከም ጓል ኣንስተይቲ መጠን ሓዳር ክትገብር፣ ውላድ ኣሎ፣ ማሕበራዊ ህይወት የጋጥመካ፣ ብኸምኢታት ክትኮላለፍ ትኽእል ኢኻ። ንዕኡ ጌርካ ግን ክትቅጽሎ። ንደቂ ኣንስትዮ እየ ከምኡ ክብለን ዝደሊ፣ ወዲ ተባዕታይ ጸገም የብሉን። ኣዋልድ ግን ይርእየን ምሽ ይጅምራ ጽቡቕ፣ ኣብ መንጎ እንታይ እቲ ጸገም ኣይርድኣንን እዩ፣ የቋርጻ። ሕጂ ንዓኣተን ውላድ ሓዳር ከቋርጸካ ኣይክእልን እዩ፣ ወሊድካ ክትቅጽሎ ከም ትኽእል ነቲ ኣርት። ኣብ ዝኾነ ዓለም ከይድካ ከዓ ስነ ጥበብ ክገድፈካ ኣይክእልን እዩ፣ እቲ ፍቕሩ። ስለዚ ነተን ደቂ ኣንስትዮ ኣሕዋተይ ኣብቲ ኣርት ዘለዋ፣ ሕጂ ንሕና ኣለና፣ ንዓና ድትከኣና መፅኤን ኣለዋ። ተስፋ ከይቆረፃ ከዓኒ ክሳዕ መወዳእታ ንዓድና ሲ ምስ ኩሉ ዓለማት ክነፋልጣ ኣለና። ብኣርት ኢኻ ንሰብ ብዙሕ ግዜ ከዓ ተፋልጦ ትኽእል ኢኻ። ሕራይ፣ ስነ ጥበባዊት መረብ እስቲፋኖስ፣ እንደገና እንቋዕ ደሓን መጻኺ። ኣብ ቀጻሊ ህይወትኪ ጸጽቡቑ እምነየልኪ። የቐንየለይ።